ክቡራት ተዓዘብቲ፣ ናይ ሎሚ ጋሻና ኣርቲስት ሚካኤል ኣዶናይ፣ ሓደ ካብቶም ፍሉጣት ኣብ ዓድና፣ ዳርጋ ኣነ ብናተይ ሓወልቲ ኣብ ኤርትራ ዝብሎ እዩ። መጀመርያ ሚካኤል ኣዶናይ እንቋዕ ደሓን መጻኻ። ከምኡ ድማ ኣትሒዝና ኣብ ሜዳ ከለኻ፣ እቲ ሃዋህዎ፣ እቲ ናይ ሜዳ ዓዳሚ እዩ ንኣርቲስት ክትኸውን ባህላይ እየ ኣነ። ከመይ ትሪኦ ንስኻ እቲ ሲትዌሽን፣ እቲ ሃዋሁ ናይቲ ሜዳ ንሓደ ኣርቲስት ጽማ ዘሎ ቦታ፣ ማለት ሓሲብካ ትገብሮ ነገራት? ጽብቕቲ ሕቶ እያ፣ ባህጃ። ኣነ ከም ዝመስለኒ እቲ ሜዳ ማለትሲ ናይ ከልበትበት፣ ናይ ውግእ፣ ናይ ገለ ግዜ እዩ። እታ ንሜዳ ኣጸቢቑ ንስነ ጥበብ ምቹእ ትብል ሓሳብ ካበይ ከም ዝመጸት ኣይፈልጥን እየ። ብለካሲ ከምኡ ይኾነን። ሜዳ ብለካሲ ናይ ኲናት እዋን እዩ። ንስነ ጥበብ ምቹእ ቦታ ነይሩ ክብል ኣይደፍርን። ሕራይ፣ ሚካኤል፣ ብዛዕባ ስእሊ ንዘረብ ኣለና፣ ብዛዕባ ኣርቲስት፣ ብዛዕባ ቅብኣ። ሕጂ መዓዝ ጀሚርካ ዘይኮንካ፣ ክሳብ ሕጂ ንስኻ ዝሰራሕካዮ ስእሊ ዝክሮ ትኸውን ኢኻ፣ ክንደይ ከም ዝኸውን? ወይ ባህጃ፣ እዚኣ ክብድ ዝበለት ሕቶ እያ ንዓይ። ማለትሲ እቲ ዝሰርሓ ኩሉ ግዜ ብጣዕሚ ንውሕ ስለ ዝኾነ፣ ስእሊ ከዓ ሰሲእልካ ተቐምጦ ኣይኮነን። ተቐምጦ ነገር ኣይኮነን። ስለዚ ክንደይ ኮን ስኢለ ኢልካ ከብሒ ከፊትካ ገለመለ ትፈቕዶ ከምዚ ፖርቶፎሊዮኻ ዘሎ ሰልዲ ኣይኮነን። እዚ ፍሉጥ ነገር ይመስለን። ስለዚ ብቁፅሪ ብዙሕ ዝበለ ነገራት ከም ዝገበርኩ ርዱእ እዩ። ግን ብኣሃዝ ክንድዚ ናይ ማይ ሕብሪ ክንድዚ፣ ናይ ዘይቲ ሕብሪ ክንድዚ፣ ናይ ኣክራሊክ ክንድዚ፣ ናይ ገለ እናበልኩ፣ ከምዚ ዝበለ ሕቶ ከዓ ሓቂ ዘረባ ጎኒፉኒ ኣይፈልጥን። ዝኾነ ቀባኣይ ከኣብለካሲ ክንደይ ስእሊ ስኢልካ ገለ፣ እንታይ እዩ፣ ላላ ንሕቶታትካ ተኪኤ ክዛረብ ኢለ ኣይኮንኩን፣ ግን ቀጥታ ክስታይ ዝገብር እዋ፣ ገለ ኣርቲስት እቲ ስእሊ ንሕና ንስእሎ ወይ እቲ ቅብኣ ከም ደቅና ስለ ንርእዮ ኣብ ኣነ ከም ደቂ ኣይርእዮን እየ ስእሊ። እዚ ናይ ኣእምሮ ፈጠራ እዩ። ካብ ኣእምሮ ዝውለድ ናይ ፈጠራ ስራሕ እዩ። እቶም ከምኡ ዝብሉ ንዕኦም ዝምልከት እዩ። ሕራይ፣ ስእሊ ንስኻ ትፈትዋ ወይ ቅብኣ ንስኻ ትፈትዋ መዓዝ ስኢልካያ? ኣብ ኣየናይ ሃዋሁ? ክንደይ ይገብር ዕድማ ይኽእል እዩ? እታ ስእሊ ንስኻ ብዓይኒ ምንታይ ኣርቲስት ትስእላ ኢኻ? ማለት እቲ ሲትዌሽን፣ እቲ ሃዋሁ ትስእለሉ መዳያት ከመይ ክኸውን ኣለዎ? ማለት ሚካኤል መዓስ ይስእል? መዓስ ስእሊ ጀሚሩ? ኖ፣ መዓስ ሚካኤል ናጻ ኮይኑ ናብ ሓሳባት ናይ ቅብኣ ወይ ናብ ስእሊ ዝኸይድ? ክስእል እኮ ነጻ ምዃን ኣየድልየካን እዩ። እቲ ኢድካ ትዕልሞ፣ ብኸመይ ጌርካ ከም ትሰርሕ ትፈልጥ። ዋላ ኣነ ኣውቶቡስ እናኸደት ኮላ እንድሕር ካንቫስ ዘርጊሖምለይ ክስእል እኽእል እየ። ማለት ኣነ ከምዚ ዝኣመሰለ ጽምዋ ቦታ ወይ ከምዚ ኣብ ሕልመ እዩ ዝረኣየኒ። ገለ ገለ ብለካሲ ንዓኻ ሕጂ ከምኡ ክብለካ ጽቡቕ ኣይመስለኒ። ኣብ ዝኾነ ቦታ እየ ክስእል ዝኽእል እየ። ሰዓታት የብልካ ማለት። ሕራይ፣ ኣብ ወጋሕታ ሕራይ፣ እዚ መጺእ ዘሎ ጀነሬሽን ንስኹም ከም ዓበይቲ ኣርቲስት ከመይ ትርእይዎ? ተስፋ ዘለዎም እዮም። ብርግጽ ተስፋ ዘለዎም እዮም። ምኽንያቱ ነዚ ስነ ጥበብ ናብቲ ዝለዓለ ጥርዙ እውን ጫፉ ዘብጽሑ እዞም ሕጂ ዘለዉ መንእሰያት እዮም። ብዛዕባ እዚ ሓንቲ መዓልቲ እውን ተጠራጢረ ኣይፈልጥን። እንታይ እቲ ፍሉይነቶም? ከምኡ እዩ። ስነ ጥበብ እናተቐባበልካ እዩ ባህጃ፣ ዝትፈልጦ ነገር ኢኻ ተመሊስካ ትሓተኒ ዘለኻ። ካልእ ሕቶ እንተልዩና፣ መንእሰያት ዘይኮኑ ንስነ ጥበብ እናመርሑ ኣብ ዝኾነ ሃገር ኣብ ዝኾነ ዘበን ከምኡ ዘይኮነ። እቲ ስታይል ናቶም። ብኸመይ እሞ ክብለ ናይ ስታይሎም ነገር ኣነ። ሕራይ፣ ኢንጀነራል እቲ ብዛዕባ ስእልን ቅብኣን ገለ ክንዛረብ ከለና፣ ንስኻ መብዛሕትኡ ስራሕ ናትካ ኣብ ስእሊ ኣብቲ ቅብኣ ኢኻ። ንምንታይ ኣብ ካልእ ዓውድታት ዝያዳ ሞር ዘይተድህብ? ንኣብነት ኣብቲ ናይ ቅርጺ ገለ ዝኸውን። ከመይ ፈሊጥካ ቅርጺ ከም ዘይሰርሕ ባህጃ? ከምኡ ይብሉ እዮም። ሚካኤል ኣዶናይ እቲ ሓይሉ ናቱ መን ኢሉ? ሞር ኣብ ስእሊ። ኣበየናይ ኣጋጣሚ? መዓስ? ሕጂ ሕቶ ብሕቶ ዝምለስ ገለ ላላ ኣይኮነን። ትሓተኒ እንድሕር ኣሊኻ ወይ ሕቶ እናዓረና ንዘራረበሉ። ቅርጻ ስቱድዮ በጺሕካ ትፈልጥ ባህጃ? ርኢኻዮ ትፈልጥ ስቱድዮ? ከመይ ቢልካ ውዱእ ነገር ጌርካ ንዓይ ንዕልል ዲና ዘለና? ኣብ ዳሻይ ዲና ንዕልል ዘለና? እወ፣ ሕጂ ንስኻ ኣብቲ ቅብኣ ዝኸውን ቅርፃ ኣይትፍትንን ኢኻ ትብለኒ ዘለኻ? ኖ፣ ኖ፣ ምፍታን ኣይኮነን። እቲ ሞር ኣድህቦ ንምንታይ ኣብኡ ዘይኸውን? በርኪ ሚካኤል ላላ፣ እንታይ ኢልካ እኒ ባህጃ? ለካሲ ኣቐዲምና ንፋለጥ ስለ ዝፀናሕና ከምዚ ኢለ ክዛረበካ ኦፐን። ላላ፣ ሓንሳብ ኣይኮነን፣ ኣይትኹለፈኒ እባ። እታ ትብላ ኢልካያ ኢኻ፣ ምሽ ሓቀይ? ኣብ ቅብኣ ኢኻ እምበር ኣብ ቅርፃሲ ኣይትፍትንን ኢኻ ኢልካኒ። ከመይ ትፈልጥ ኣነ ኣብ ቅርፃ ከም ዘይፍትን? ሕራይ ሚካኤል፣ እንታይ ሽሙ ኮይኑ? ሕጂ እንታይ መሲሉ? እንታይ ሽሙ ኮይኑ ይኾነ? ለካሲ ኣነ ኣብዚ ሙሉእ መዓልቲ እየ ክፅበ ውዒለ። ሕቶታት ምስ ተመኩራይ ዝተኣሳሰር ሕቶታት። በርኪ ሓፈሹ ላላ፣ ደሓን ጠጠው ከይበልካ። ኖ፣ ኖ፣ ጠጠው ክነብሎ ንኽእል ኢና። ሚካኤል፣ እንታይ መሲሉ? ነዚኣ ግን ከመይ ገይረ ክመልሰልካ እየ ዝደሊ። ሶሪ፣ ይቕረታ። ኣነ ባህጃ፣ ኣነ እንድሕር ከምዚ ኩርይ ሕርቕ ዝብል ዘለኹ ኮይኑ ዝስምዓካ እንድዩ ኮይኑ፣ ተሓተኒ ሕቶ፣ እተን ባህ ዝብላኒ ክምልሰን ዝኽእል ነገራት ክምልስ እየ። እተን ሕቶአን ብከምዚ ተጣዋውየን ዝመፃ ሕቶታት እንድሕር ኣልየን ኮይነን ከቕንዐን ከዓ መሰለ እዩ። ጽቡቕ ኣለኻ። እንድሕር ቅብኣ ጥራሕ ኢኻ ትፍትን ኢልካኒ፣ ቅብኣ ጥራሕ ኣይኮንኩን ዝፍትን፣ ኣበይ ከመይ ቢልካ ትፈልጥ ክብለካ ከዓ። እወ፣ ሕጂ ኣብቲ ዓውዲታት ናይ ድራማ፣ ናይ ቅብኣ፣ ናይ ሓፂር ዛንታ፣ ናይ ግጥሚ፣ ናይ ኖቬል፣ ግጥሚ። ብዛዕባ እቲ ኣነ ዝቐረብክዎ ኣብዚ ክንደይ ገጻት ኣሳእል ሒዘልካ መፅየ ነው። ምስ ባህጃ ኢኻ ትገብር ምስ በለኒ ከዓ ክንዘራረበሉ ንኽእል ኣብነታት ብብዝሒ ኣብዚ ምፅየ ነው። ሕጂ ካበይ ኣምፂኻዮ? ገጣማይ ኣነ ኢለካ ፈልጥ፣ ገጣማይ እውን ዝበልክዎ ግዜ ከተምፅኣለይ ትኽእል? ኖ፣ ኖ፣ ኣብቲ ድራማን ግጥሚን ኣሰኣላን ገለ ብዛዕባ ሓፂር ዛንታን። እወ፣ ተረዲእካ። ብምሉእ እየ ኣምፅአዮ እዚ ነው። ሕጂ እዚ ከመይ ቢልካ ብዛዕባ ግጥሚ ሓንሳብ እንታይ ሽሙ ንግበር? ኣነ ሓንሳብ ኖ፣ ኖ፣ ደሓን ካብ መጀመርያ ንጅምር። ካብ መጀመርታ ኣይትምለሰኒ ሕጂ። ካብታ ዝበፅሓኻያ ኣነ ናይ ግዜ ፀቕጥለኒ፣ ናይ ግዜ ፀቕጥለካ፣ ካብታ ተመሊስካ ዘይበርሀ እሞ ነገራት። ፅቡቅ ኣይኮነን ሚካኤል። ፅቡቅ። ፅቡቅ ኣይኮነን። ኣነ ኣይሰርሓኒ፣ ወላ ንዓኻ ከማን ኣይደልያን እየ። ኪደ፣ ኣነ ሕቶታት ዝደለኻ ይሕተተኒ። ሕራይ፣ ፅቡቅ። ሓደ እዋንሲ ካብዚ ንወርሒ ነፊርካ ነርካ ኢሎምኒ፣ ሓቂ ድዩ ዋላ በለኒ። ሕራይ። ተረዲእካ ላ፣ ኣሎ? ኣይኮነን ክብለካ እየ። እንድሕር እቲ ሙድ፣ እቲ ሙድ ሙደይ ደሓን ኣሎ፣ ክረግእ ክፍትን እየ፣ ሶሪ፣ ማየ ክሰቲ እየ፣ ሕራይ፣ ረጊእ ኣለኹ። ግን ናብቲ ዝነበርናዮ ሕቶ ኣይትምለሰኒ። እዛ ዝበልካያ፣ እዛ ናይ መጨረሻ ዝበልናያ፣ እንታይ ኢኻ ዝበልካኒ እዛ መጨረሻ እሞ? እዚኣ፣ ላ፣ ኣብቲ ከትሕዘካ ናይ ኢለ። ድራማን ቅብኣን ግጥምስ ካበይ ኣምፂኻዮ? ብዛዕባ ሓፂር ዛንታ፣ 100 ዝኸውን ከምዚ ግጥሚ። ገፃት ዘይበልኩዎ፣ ሓፂር ዛንታ፣ ሓፂር ግጥሚ እኳ ዘይበልኩ። ሽምካ ዓብዪ እዩ ንስኻ። ናይ ሽም ኣይኮንና ንዛረብ ዘለና ሕጂ። እዚ ናይ ኖ፣ ኖ፣ ቅብኣ። ኦድየንስ ናትና ኣለና። ሰብ መጨረሻ ሚካኤል መን ምዃኑ ዝፈልጥ ኣሎ፣ ንዑ ዝርኢ። ካሊእ ምቕድሚ ሕጂ ሚካኤል ዘይፈልጡ ሰባት ኣሎ ክርእዩ። ብናይ ቁርብ ማለት ርግእ ኢልና ዘይተዘራረብና፣ እቲ መልእኽቲ ኣብ ካሊእ ይኸይድ። ክረግእ ክፍትን። ኣነ ብናተይ ድሕር ኮይኑ፣ ኣምኣ ድሕር ኮነ እታ ኢንተርቪው ጠጠው ምባል ደሓን ክረግእ ይሓይሽ። ኣነ ካብ ዝኾነ ሰብ ዝሓተኒ ንስኻ ክትሓተኒ ከማን ሎሚ ንመጀመርታ ኣነ ግዜ ብናተይ ተራኺብና ናጻ ድሕር ኮይኑ ብኻሊእ እየ ተቆጢዐ ኣብዚ ሙሉእ መዓልቲ ዘውዓለኒ ገለ እምበሪ። ማለሽ፣ ምሳኻ ከም ሓደ ኣርቲስት፣ ኣነ ከም ጋዜጠኛ ኮፍ ኢልና ንዘራረብ። ብዛዕባ ቅብኣ ይኹን ብዛዕባ ኣርቲስት ኣብቲ ዓድና ከመይ ዘመስል ስእሊ፣ መን እዩ ሚካኤል ኣዶናይ? ሕቶታት ምስ ሞያይ ዝተኣሳሰር እንድሕር ሓቲትካኒ ክምልሰልካ ኸዓ። ኣነ ከም መጀመርያ ይብሎ። ሕጂ እንደገና ክንደግም? ብዙሕ ኣይኮነን ሚካኤል ሓቢቢ ማለት በጃኻ ድሓር ንምለሳ እምበሪ፣ ድሓር ንኺድ እንዶ፣ እንድሕር ግዜ ኣልዩ ኸዓ ትመልሰኒ እምበሪ። ኣነ እኮ ክምልሳ እውን ድልው እኮ እየ። ሚካኤል ኣዶናይ፣ ዕድል ተረኸብካ ንትምህርቲ ዝኸውን ብፍላይ ኣብ ቅብኣ፣ ኣብ ኣየናይ ቦታ መመረፅካ? እቲ ዓዲ ንኣብነት፣ መተማሃርካ ዶ? ምዚ ዕድመኻ ሕጂ ክንደይ ኣሎ? ከማን ሰብ ዳርጋ ከምዚ መንእሰይ ኢኻ ዝብል። ክልተ ሕቶ እየን መስለኒ። እቲ ሓንቲ ንቕብኣ ዝምልከት ትምህርቲ ክትቅፅል ምደለኻ ዶ ትብል፣ ኣንተ ወይ መሊሰ እያ ብርግፅ። ዕድመይ ግን ዝኾነ ሰብ ኣይምልከትን እዩ። ክምልስ ከዓ ፍቃደኛ ኣይኮንኩን። በርከ ንዖም ዝግደሶም ነቲ ኦድየንስ እቲ ኣበርክቶ ናትካ እዩ እምበር፣ እቲ ዕድመኻ ብዙሕ ኣገዳሲ ኣይኮነን። ሕራይ፣ ኣብቲ ስታይል ሕጂ መብዛሕትኦም እቶም ኣርቲስት ናትና ኣብ ቻይና ዑደት ዝኸድሉ ትምህርቲ፣ ብፍላይ ናይ 2 ዓመት ናይ ዓመት ገለ ዝወስድሉ፣ እቲ ስታይል ናይቲ ቅርፂ ይኹን ወላ ናይ ሰኣላ ይኹን ናይ ቻይና ቁሩብ ፍሉይ ስምዓኒ እዩ። ከመይ ትርእዮ ኢኻ ንስኻ? ብፍላይ እቶም ኣርቲስት ናትና ኣብ ቻይና ዝኸዱ። ኣነ ንባዕለይ ትረፍ ዶ ንትምህርቲ ንቻይና ንምብፃሕ ኢለ እውን ከይደ ኣይፈልጥን። ስለዚ ከምዚ ኣብ ተራ ዕላል ኣነ ንስኻን ነርና ጥራሕ እንተንኸውን ዛዕላል ዝመስለኒ ነገራት ምነገርኩ። ግን ሕጂ ንመደብ ዝቐርብ ንቴሌቭዥን ንገለ እናበሉ ንብለካ ክጋጌካ ቻይና ከመይ ብለካሲ ከይደዮም ዓዶም ከይደዮ ኣይፈልጥን እየ፣ ንትምህርቲ ከይደ ኣይፈልጥን እየ። ሓቂ ኸባ እዞም ካብ ቻይና ናብ ዓዲ መፂኦም ዘብሉ ቻይናውያን ፕሮፌሰራት ርኢ ኣለኹ። ኣብ ገለ ትምህርትታቶም እውን ተኸታቲለ ኣለኹ፣ ብፍላይ ኣብቲ ቀዳማይ እዋናት መፂኦም ዘሰልጠንሉ። ስለዚ ማለት ዓብ መፅናዕቲ ኣይገበርኩሉን። ሕራይ ከም ሚካኤል ኣዶናይ ከም ዓብዪ ኣርቲስት ኣብዚ ዓድና ኤግዚቢሽን ስለምንታይ ኢኻ ንናስ ዓብ ዓብ ትብለን ዘለኻ ባህጃ? እሞ ኣብቲ ቀጥታ ሕቶ ኣቲና ክስታይ ከም እብለካሲ ሕራይ ሕራይ። እንደገና ሕጂ ኣርባዕተ ግዜ ኣብዘን ኣርባዕተ ሕቶ ዓብ ዓብ ኢልካኒ ኖ። በርኪ ኣነ ዝብሎ ኣይኮንኩን። እቲ ስእሊ፣ እቲ ስራሕ ናትካ ንሱ ዓብዪ ዝገብረካ እዩ። በርኪ ዝኾነ ይኹን ኣርቲስት ኣብዚ ዓዲ ሚካኤል ኣዶናይ ከይበለ ክሰግር ኣይክእልን እዩ። ኣነ ዝብሎ ኣይኮንኩን እየ። ሕራይ የቐኒየለይ። እሞ ኣነ ኸዓ ኣብኡ ግዜ ክንዲ ነጥፍስ ሕራይ። ኣብቲ ሕቶ ሕራይ። ኤግዚቢሽን ኣብዚ ዓድና ጌርካ ኢኻ። ኣብ ደገ ጌርካ ትኸውን። እቲ ዝገበርካ ኤግዚቢሽን ኣየናይ ንዓኻ ክሳብ ሕጂ ከም ስምብራት ኣብቲ ሓንጎልካ ዝገደፈልካ ዝሰራሕካዮ ኤግዚቢሽን ንዓኻ ክሳብ ሕጂ ዕግበት ዝህበካ? ጽቡቕቲ ሕቶ እያ ባህጃ። ዕግበት ዝበሃል እኳ ኣብ ስነ ጥበብ ሓቂ ዘረባ የለን። ዓጊበ ምስ በልካ ተወዲኡ ነገር ማለት እዩ። ክትዓግብ የብልካን። ኣየነይቲ ኤግዚቢሽን እያ ዝያዳ ክስታይ ፈጢራትልካ ገለመለ ዝበልካዮ ግን ልክዕ ሕቶ ይመስለኒ። ምኽንያቱ ሲ ከመይ ኢለ እሞ ክምልስ እየ እዚኣ እኮ ቁሩብ ብለካ ሲ። ክንደይ ኤግዚቢሽን ዝኸውን ኣብ ኣስመራ ጌርካ? ብዙሕ ኣይኮነን። ኤግዚቢሽን ክትውድብ ከቢድ እዩ። እቲ ናይ መጨረሻ ዝገበርኮ ኤግዚቢሽን ኣብ 2002 እያ ምስለኒ። ስለዚ ድሕሪኡ ኣብ ደገ ደኣ ኤግዚቢሽን ገበርኩ እምበር ኣብ ውሽጢ መን ኸ ትብሎ፣ ብፍላይ ሶሎ ኤግዚቢሽን፣ ኣብ ገለ ኤግዚቢሽናት ሓደ ስርሒ ክልተ ስርሒ ጸንቢረ ይፈልጥ። ግን ሕጂ የዋህልል ኣለኹ። ሓደ እዋን ኤግዚቢሽን ምርኣየ እዚ ብዘይ ጥርጥር ክትግምቶ ዘለካ ነገር እዩ። ከም ጋዜጠኛ፣ ከም ሰብ፣ ከም ዝኾነ ዝከታተል ምስቶም ካልኦት ኣርቲስት ተሓዋዊስኩም ተጸንቢርኩም ከም ሓደ ኣርቲስት ዝኸውን ኤግዚቢሽን ኣለኩም ትፈልጡ? እዚ ብዛዕባይ ተመክሮይን ቅብኣን ዲና ንዘራረብ ዘለና? ብዛዕባ ናይ ካልኦት ኣርቲስት እንታይ ኢኻ ትብሎ? ከመይ? ኖ፣ ኖ፣ ኣባህላይ ምስቲ ናይ ኤግዚቢሽን ኣብዚ ዓዲ ከም ኣርቲስት ኮይንኩም ኣብዚ ዓድና ዘለኹም ኤግዚቢሽን ናይ ሓባር ጌርኩም ትፈልጡ? ብዛዕባ ናይ ሓባር ክምልስ ፈቃደኛ ይኮንኩ። ናትካ እዩ እቲ እዎ፣ ናተይ ሕተተኒ ክምልሰልካ። እሞ ንምንታይ ኣብ ደገ ዘይገበርካ? ዋ። ከመይ ኣብ ደገ? ማለት ኣብዚ ውሽጢ ዓዲ 2002 ኤግዚቢሽን ኣብ ጌርካ። ደገ ርእየ እንደ ኢለካ። ኣርእየካ? ኣርእየ፣ እወ። ኣበይ? ኣብ ደቡብ ኣፍሪቃ፣ ኣቡዳቢ፣ ጃፓን ኣርእየ። ሕራይ። እወ። ከመይ ነይሩ እቲ ተቐባልነት ናይቲ ሰብ? ኣብ ገሊአን ብኣካል ተረኺበ እየ። ኣብቲ ገሊኡ ግን ብኣካል ኣይተረኸብኩን። ኣብቲ ኣካል ዝተረኸብኩሉ ግን መዋዳድርቲ ዘይብሉ ንፉዕ ጸሊም ኣርቲስት እዩ ኢሎምኒ። ኣብ ገለ ገለ ኣበይ እዩ እዚ? ኣብ ኢማራት ኣበይ፣ ኣበይ ናይ ዓዲ እቲ ጸሊም ንፉዕ ገለ ዝበሉሉ? ጸሊም ንፉዕ ኢሎም ደለ። ንፉዕ ጸሊም ኣርቲስት ገለ። ጸሊም ኢለ? አዎ። ኣይበልኩን። ኢልካ? ኣይበልኩን፣ ኣይበልኩን፣ ኣይበልኩን። Anyway፣ ሕጂ ድሓን። ኣይበልኩን። ጸሊም፣ ኣነ ትስሓቁልና እንተሊኹም ድሓን ሚካኤል? ጸሊም፣ ላ፣ ለካሲ እንድሕር ድሓን ኣብቲ ናይ ኢማራት ዝገበርካዮ እቲ ካልእ፣ ማለት ንፉዕ ኣርቲስት ኢሎምካ? ላ፣ ኣብ ኢማራት ኢሎምኒ ይበልኩን። ዝኾነ ስእሊ ክሽየጥ ከሎ፣ እንታይ ይስምዓካ እዩ? ብሓደ ሸነኽ ከምዚ ጽቡቕ ስራሕ ሰሪሕካ ተቐባልነት ረኺቡ ሰብ ገዚእዎ፣ ብሓደ ሸነኽ ንስኻ እቲ ሓሳባት ዘፍሰስካሉ ጉዳይ ከምዚ ደቅኻ ዝሸጥካ ገለ ኣይስምዓካን እዩ? ላ፣ ኣንተ ወይ ከነጊረካ እየ ባህጃ። ኣነ ከም ደቂ ኣይሪኦም እየ ስርሐ ኢለካ እየ። ከም ኣርቲስት ማለት እዩ። ፍጹም። ከም ደቂ ርእየ ይፈልጥ እየ ስርሐ። ስርሐይ ስርሐ እዩ። ደቀይ ደቀይ እዮም። ምሻጥ እንተኾይኑ ከዓ፣ ግን ዘገርመኒ ነገር ሲ ብዛዕባ ንግዲ ብዛዕባ መሸጣ ዲና ንዘራረብ ዘለና? ብዛዕባ ምንታይ ክትሓተኒ ዘለኻ? ኣርቲስት። ግን መሸጣ ዳ እንታይ እትዎ ኣብዚ እንታይ ማለት እዩ? ኖ ኖ፣ ማለት እቲ ስእሊ ክሽየጥ ከሎ ዳርጋ ከምዚ ዓብዪ ነገራት ንስኻ ካብ ጎንደኻ ዝተፈለየ ገለ ይስማዕኒ ገለ ኣርቲስት እዩ። ኣዮ፣ ንስኻ ኣነ ከምኡ ንዓኻ ይበልኩ፣ ብዓይኒ ኣነ ከምኡ ኣርቲስት ይበልኩ ትሪኦ። ኣይብልን እየ። ሕራይ እታ ካልኣይቲ ስእሊ እዛ ሚካኤለ ቁሩብ እንታይ ሽሙ ዘለዋ ትመስል እዛ ሓንቲ ካብተን ብሄራት ናትና ጓል ኣንስተይቲ እዚኣ ትገልጽ። ጽብቕቲ ሕራይ እዚኣ ናይ ዓፈር ጎርዞ እያ፣ ናይ ዓፈር ቆንጆ። ስለዚ እታ ርእስታ The Afar and Ornaments ኢላ ምስቲ ስልማታን ገለመለን እያ። ከም ስራሕ እንተርኢናያ ከዓ ሪያሊዝም እዩ። ብዛዕባ መሸጣ ገለ ብዙሕ ዘገድሰካ ዘሎ መስለኒ ተሸይጠ እያ እዚኣ። መሸጣ እዋ፣ ብዙሕ ዘገድሰኒ መሸጣ በዚሑ ነው። ለካሲ ኖ፣ ኖ። ተሸይጠ እያ። ብዓይኒ ኣርቲስት ማለት እዩ። ዋጋኣ ግን ኣይነግረካን እየ። ኖ፣ ኖ፣ እቲ ዝምልከተካ ዋጋ ከዓ ብዙሕ፣ ኣይኮነን። ኖ፣ ኖ፣ ኣይምልከተና ብዙሕ። ከመይ ትርእዮ እቲ ጀነሬሽን? እንታይ ንስኻ ምኽሪ ትህቦም ትኽእል ኢኻ? ኣይናይ ስታይል፣ ኣይናይ ቅዲ ማለት ብኡ ገይሮም ክኸይዱ? ላ፣ እቲ ልቦም ዝበሎም፣ እቲ ዝያዳ ነድምዓሉ ኢና ዝብልዎ ስራሕ ክሰርሑ ጥራሕ እየ ዝምዕዶም። ድሓር ኣነ ከዓ ቀባኣይ እምበር ማዕዳ ኣይኮንኩን። ሶሪ፣ ባህጃ። ኖ፣ ተረዲአካ፣ ነቲ ክምዕድ ገለ ብለካ ሲ ማለት መን እ? ቁሩብ፣ እቲ ዘለካ ኤክስፒሪየንስ ንዖም ሼር ምባል። ከምኣ ተኮይና ንፅርቲ እያ። ንዘለካ ተመክሮ ምክፋል ተኮይና ፅቡቕ። ማዕዳይ ግን ካልእ እዩ። እዋ፣ ፅቡቕ ኣላ። ማዕዳይ ኣይኮንኩን ኣነ። እዋ። እሞ ግን እንታይ ማዕዳይ ኢኻ፣ ማዓዶም ክትብል ፀኒሕካ እሞ ብኸምኡ መገዲ እሞ ትሓትት ሼር ኣለኻ። እንታይ ተብሎም ንስኻ ካብቲ ኤክስፒሪየንስ ንፍዑ፣ ናትካ? በርትዑ፣ ከይተሓለልኩም ከዓ ስርሑ። ኖ፣ ኖ፣ ኣብቲ ስታይል ናይ ኣሰራርሓ ማለት ኣብ እዩ። ስታይል እሞ ሰብ ነናቱ ስታይል እኮ እዩ። እቲ ዝደልዮ እዩ እምበር፣ እዚ ስታይል ሰዓቡ፣ እዚ ኣይትሰዓቡ ክትብል እኮ ኣይትኽእልን ኢኻ። ሕጂ ከዓ እንደገና ናብታ ማዕዳይ ክትመልሰኒ ደለኻ። ኣነ ማዕዳይ ኣይኮንኩን። ኦራይት። በቃ። እቶም ኣብ ኤርትራ ዘሎ ኣርቲስት ክወዳደሩ ይኽእሉ እዮም ብደረጃ ዓለም ኣብ ዓበይቲ ዘሎ ፌስቲቫላት ወይ እቲ ኤግዚቢሽን እወ፣ እወ፣ ዝካየድ፣ እወ፣ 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 እወ። እንታይ ስለ ዝሓዙ ይወዳደሩ ይኽእሉ እዮም? እንታይ ሒዝካ ዲኻ ትወዳደር? ኣበሃላይ ሕጂ እንታይ ስታይል ሒዞም ኣብኡ ክወዳደሩ ይኽእሉ? ባህ ዝበሎም። ኣነ ከምዝን ከምዝን ጌርኩም ሕዙ፣ ሒዝኩም ቅረቡ፣ ከምዝን ከምዝን ሒዝኩም ኣይትቕረቡ ኢለ ኣይምዕዶምን እየ። ማዕዳይ ከዓ ኣይኮንኩን። እዋ። እዋ። ራይ፣ ብሓፈሽኡ ኣብ ዓድና ከመይ ትርእዮ እቲ ኣርት ክንብል ከለና ድራማ ይኹን ቅብኣ ይኹን፣ ሓፂር ዛንታ ይኹን ዋላ ግጥሚ ዋላ እቲ ኖቬል፣ ብሓፈሽኡ ከም ኣርቲስት? ብዛዕባ ቅብኣ ትሓተኒ ኣለኻን። ብዛዕባ ስነ ጽሑፍ፣ ብዛዕባ ኖቨል፣ ብዛዕባ ግጥሚ፣ ብዛዕባ ገለመለ፣ እዚ ኩሉ ነገር ብለካሲ፣ እታ ቅብኣ ኸማን፣ ዝኸኣልክዋ ኸማን ሲ ዝግግበረለይ። ነዚ ኩሉ ንመን ክትሓቶ ትኽእል ትብሎ ዘለኻ ሕቶ? ኖ፣ ኣበሃላይ ማለት መን ኢንጀነራል ትሓቶ? ኣብዚሕኻለይ ሕቶ። ሕራይ፣ ኢንጀነራል ብዛዕባ ሓፂር ዛንታ ክንብል ከለና፣ ሚካኤል፣ ሓፂር ዛንታ ትጽሕፍ ኢኻ? መን ኢሉካ? ካበይ ምጽኸ? ኖ፣ ኖ፣ ሕቶ እዩ። ሕቶ ኣይጸሓፍኩን። ኣይጸሓፍኩን። ብዛዕባ ዝጸሓፍክዎ ዝገበርክዎ ከይሓተትካንስ ብዛዕባ ዘይገበርክዎ ሲ ከመይ ኣቢልካ? ሕራይ ሚካኤል። መጨረሽታ ተለካ ዝኾነ ነገር ትብሎ ከም ኣርቲስት? ትወዲኡ ድዩ? ወዲኡ። በቃ። እንታይ ሽሙ ኮይኑ ሚካኤል ዓርከይ? ማለት ፍሌክሲቢሊቲ እዚ ኩሉ ተጸብየ? እሞ ንዓይ ሞር ሃበኒ ንስኻ ተለካ ዝኾነ ትብሎ ተለካ። እሞ ቅብኣ ንዓኻ ከመይ ይበለኒ? ሕራይ። ውሑዱ መደምደምታ ከማን ትኾነና። ሕራይ ጽብቕቲ። እሞ ሕተተኒ። እዚ ኩሉ ሓንቲ ነገር እዚ ኩሉ ክሳብ ብውሕዱ እዛ ናይ መወዳእታ በላ። ቅብኣ ንዓኻ ሲ ከመይ ትሪኦ? ሕራይ። ኣነ ብውሕዱ ሲ ህይወተይ እዩ፣ ብዘይብኡ ክነብር ኣይኽእልን እየ ኢልና ከማን ክንድምድማ። ሕራይ። ማለት ሕራይ ሚካኤለ ተለካ ብዛዕባ ቅብኣ፣ ብፍላይ ንዓኻ እንታይ ይመስል ቅብኣ? ንዓኻ ዝምልከት ኣይኮነን። ኣይምልሶን እየ። ሕራይ ከመይ ትርእዮ? ከም ዝኾነ ይርእየኒ። እሞ ንዓኻ እንታይ ህይወት እዩ? ኣይ፣ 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 ዝኾነ መልሲ ይብለይ ነዛ ድሓረይቲ ዝሓተትካ ሕቶ። እሞ እምበኣር ድሓር ባህጃ ዓርከይ እዚ ንገብሮ ዘለና መደብ በጋጣሚ በዓል ናጽነት ዝካየድ ዘሎ ናይ ካንዲድ ካሜራ ፕሮግራም እዩ። ክላ፣ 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 ክላ።